ልዕሊ 110 ኤርትራውያን ከም ዝኣሰረ ገሊጹ ኣሎ። The move has angered other Nile countries, especially Egypt, of Africa's largest dam. ሰላም፣ ከመይ ትኾኑ ጋይስ? ሎማዓንቲ ኸኣ ሕጽር ዝበሉ ኣገደስቲ ሓበሬታታት ክነግረኩም እየ። ኣብ ሕቡራት መንግስታት ብኤርትራ ዝተዋህበ መልሲ ዝምልከትን፣ ከምኡውን ብዓሰርተታት ሰባት ዝቐተለ ሓደጋ ዝምልከትን፣ ከምኡውን ብምምራቕ ኣባይ ግድብ ብወገን ግብጺ ከምኡውን ሱዳን ዝወሃብ ዘሎ መልስታትን ተፈሪሑ ዘሎን ዝብል ክንርኢ ኢና። ካልእ ሕጽር ሕጽር ዝበሉ ሓበሬታታት ክንርኢ ኢና። ስለዚ ሳብ መወዳእታ ምሳይ ጽንሑ። ከምቲ ልሙድ ላይክ ጌርኩም ጀምርዋ። Let's go። ቺቦ ካፊሪ። ስለዚ ጋይስ፣ ናይ መጀመርያ ሓበሬታ፣ ኤርትራ ኣብ ምግላልን ምኽባርን ልኡላውነትን ማዕርነትን ወጻኢ ዝኾነ ኣሰራርሓ ፍጹም ከም ዘይትቕበል ኣምባሳደር ሃብቶም ዘርኣይ ገሊጹ ዝብል ሓበሬታ እዩ። ከም ዝፍለጥ ትማሊ ሕቡራት መንግስታት ብኤርትራ ዝቐረበ ንምቁራጽ ፍሉይ ሪፖርተር ሕቡራት ሃገራት ኣብ ጉዳይ ኤርትራ ተቐባልነት ከም ዘይረኸበ ትማሊ ገሊጽና ነይርና። ነዚ ኣመልኪቱ እቲ ቤት ምኽሪ ናይ ኤርትራ ፈጻሚ ጉዳይ ኣምባሳደር ሃብቶም ዘርኣይ ነቲ ውሳነ ሕቡራት ሃገራት ኣመልኪቱ ቃል ሂቡ ነይሩ። ኤርትራ ነቲ ውሳነ ምሉእ ብምሉእ ከም ዝነጸገቶ ብምግላጽ፣ ምኽንያቱ ብተንኮል ዝተመልአ ሽርሒ ዘለዎን ናይ ፖለቲካ ኣጀንዳ ዘለዎን ብምዃኑ፣ ንዝሓለፈ ዓሰርተታት ዓመታት ሰብኣዊ መሰላትን ንፖለቲካ ድሌታትን መጠቀሚ ብምግባር ብግልጺ ክረአ ዝጸንሐ ምዃኑን ጠቒሱ ኣሎ። ወሲኹ፣ እዚ ውሳነ ኣብ ኤርትራ ሰብኣዊ መሰል ንምኽባር ኣይጠቅምን እዩ፣ ብግልጺ ናይ ሓንቲ ልኡላዊት ሃገር ክብሪ ዝደፍር ናይ መቕጻዕቲ መሳርሒ እዩ ብምባል ኣረዲኡ ኣሎ። በቲ ውሳነ ዝተጋገዩ ሓሳባት ከም ዘለዉ ብምጥቃስ፣ ብድፍኑ ኤርትራ ንምውንጃል ዝኸረመ ምዃኑ እውን ኣፍሊጡ ኣሎ። እቲ ኣምባሳደር ወሲኹ፣ እዚ ናይ ሰብኣዊ መሰል ሪፖርተር ሕቡራት ሃገራት ዝቐረበ ተኸታታሊ ሪፖርተር ስም ምጥፋእ ብምዃኑ፣ ናይ ስራሕ ግዜኡ ክናዋሕ ብምግባሩን ናይ ፍትሕን ስርዓትን ምዃኑ ገሊጹ ኣሎ። ኣብ መወዳእታ፣ ኤርትራ ኣብ ምግላልን ምኽባርን ልኡላውነትን ማዕርነትን ወጻኢ ዝኾነ ኣሰራርሓ ፍጹም ከም ዘይትቕበል ገሊጹ ኣሎ። እዚ ከኣኒ ንዝሓለፈ 10 ዓመት እውን ኣይተቐበለቶን፣ ብሕጂ እውን ኣይትቕበሎን እያ ክብል እውን ገሊጹ ኣሎ። ናብ ካልእ ሓበሬታ፣ መንግስቲ ዩጋንዳ ልዕሊ 110 ኤርትራውያን ኣሲሩ ዝብል ሓበሬታ እዩ። ሓባራዊ ጸጥታ ዩጋንዳ ኣብ ዘውጽኦ መግለጺ፣ ብኬንያ ኣቢሎም ናብ ዩጋንዳ ክኣትዉ ዝፈተኑ ልዕሊ 110 ኤርትራውያን ከም ዝኣሰረ ገሊጹ ኣሎ። 74 ብኣውቶቡስ ናብ ዩጋንዳ ክኣትዉ እንከለዉ፣ እቶም ዝተረፉ ከኣኒ ኣብ ውሽጢ ሓደ ገዛ ተዓጽዮም ከም ዝጸንሑ ብምግላጽ፣ እዞም ኤርትራውያን ኣብ ቤት ማእሰርቲ ሞሮታ ከም ዝርከቡን ጋዜጣ ሎ ቪዥን ጸብጺቡ ኣሎ። ናብ ካልእ ሓበሬታ፣ ብኣሜሪካ ግዝኣት ቴክሳስ ብዓርቢ ዘጋጠመ ውሕጅ ብውሕዱ 24 ሰባት ክሞቱ እንከለዉ፣ ኣስታት 25 ሰባት ድማ ደሃዮም ከም ዘጥፍኡ ሰብ መዚ ገሊጾም ኣለዉ። ፕሬዚደንት ዶናልድ ትራምፕ ብመዓልቲ ናጽነት ዘጋጠመ ዕልቕልቕ ዘሰንብድን ዘሰክፍን ክብል ገሊጽዎ ኣሎ። ኣመሓዳሪ ቴክሳስ ግሬግ ኣቦት፣ ሰበ ስልጣን ፈደራል እውን ይሕግዙ ከም ዘለዉ ገሊጹ ኣሎ። እቲ ዕልቕልቕ ብውሑድ ሰዓታት ብዝዘነበ ዝተፈጥረ ኮይኑ፣ ካብ ዝሓለፈ ኣዋርሕ እቲ ዝኸፍአ ዝናብ ኣብታ ግዝኣት ዝዘነበ ምዃኑ እውን ተፈሊጡ ኣሎ። ናብ ካልእ ሓበሬታ፣ ብዛዕባ ሓድሽ ፓርቲ ኤለን ማስክ ዝምልከት እዩ። ኤለን ማስክ ሓድሽ ፓርቲ ወይ ሰልፊ ከም ዝምስርት ኣፍሊጡ ኣሎ። ፕረዚደንት ትራምፕ ንጉዳይ ምጉዳል ቀረጽን ኣጠፋፍኣ ገንዘብን ዝምልከት ዘውጽኦ እማመ ባይቶ ኣሜሪካ ኣጽዲቕዎ። ቅድሚ ትማሊ ከኣኒ ትራምፕ ክታሙ ምስ ኣንበረሉ ሕጋዊ ከም ዝኾነ እውን ተፈሊጡ ኣሎ። ንዑ ስዒቡ ማስክ ኣብ ኤክስ ሓድሽ ሰልፊ ንመስርት ዶ ብምባል ንፎሎወርሱ ከም ትሪእዎ ዘለኹም ኣብ ኤክስ ሕቶ ኣቕሪቡ ነይሩ ማለት እዩ። ኣብዚ ከኣኒ 1,248,856 ሰባት ቮት ገይሮም ወይ ከኣኒ ኣብዚ ናይ ምርጫ ተሳቲፎም ማለት እዩ። እቲ ዝበዝሐ ወይ ከኣ 65.4 ፐርሰንት ከኣኒ የስ ክብሉ ክኢሎም ወይ ከኣኒ ነዚ ደጊፎም ኣሎ ማለት እዩ። በዚ ከኣኒ ትማሊ ኤለን ማስክ ሓድሽ ፓርቲ ከም ዝምስርቱ ኣፍሊጡ ኣሎ። በዚ ከኣኒ ኤለን ማስክ ሓድሽ ፓርቲ ወይ ከኣ ሓድሽ ሰልፊ ከም ዝምስርቱ ኣፍሊጡ ኣሎ። መሻርኽቲ ትራምፕ፣ ኤለን ማስክ ከም ዝፍለጥ መሻርኽቲ ትራምፕ ካብ ዝነበሩ ብሰንኪ ወጻኢታት መንግስቲ ምስ ፕረዚደንት ትራምፕ ዝተፋጠጡን ኣብዚ ሕጂ እዋን እውን ብናይ ቃላት ምምልላስ ዝበኣሱ ዘለውን እዮም ኮይኖም ዘለዉ። እዚ ትራምፕ ኣውጺእዎ ዘሎ ውጥን ንኣሜሪካ ከም ዝሃስያ ብተደጋጋሚ እውን ክገልጽ ጸኒሑ እዩ ኤለን ማስክ። እዚ እንድሕር ተግባራዊ ኮይኑ ከኣኒ ንሪፓብሊካን ሓደገኛ ምዃኑ እዩ ዝንገር ዘሎ። ምኽንያቱ ሪፓብሊካን ዝጸንሑ እሞ ንኤለን ማስክ ዝድግፉ ብምልኦም ምስኡ ክኸዱ እዮም። ስለዚ እዚ ከኣ ንሪፓብሊካን ሓደገኛ ምዃኑ እዩ ተነጊሩ ዘሎ። Africa, Ethiopia has announced the completion of Africa's largest dam. The Grand Ethiopian Renaissance Dam, or the GERD, is now complete. The project was launched in 2011 with a $4 billion budget. The move has angered other Nile countries, especially Egypt. ናብ ካልእ ሓበሬታ፣ ኣብዚ ሰሙን እዚ ኣዛራቢ ካብ ዝነበሩ ብዛዕባ ኣባይ ግድብ ዝምልከት እዩ። ኣብ ዝሓለፈ ውሑዳት መዓልታት ኣብ ፓርላማ ኣባይ ግድብ ከም ዝምረቕ ኣብይ ኣሕመድ ገሊጹ ነይሩ። በዚ ከኣኒ እተን ኣብ ናይ ኒል ዘለዋ ሃገራት ሱዳን ከምኡውን ግብጺ ኣብዚ ዕድመ ከም ዘቕረበለን ወይ ከዓ ኣብዚ መመረቕታ ናይ ኣባይ ግድብ ዕድመ ከም ዘቕረበለን ርኢና ነይርና። በዚ ኸኣ ብክልቲአን ሃገራት መልሲ ተዋሂቡሉ ኣሎ። ብዛዕባ እዚ ዝምልከት ክንርኢ ኢና። ኣብ ዝሓለፈ ውሑዳት መዓልትታት ግን ኣብ ፓርላማ ብዛዕባ ኣባይ ግድብ መመረቕታ ዝምልከት ኣብይ ኣሕመድ ዝተዛረቦ ንእሽተይ ክስማዓኩም። ህዳሴን በሚመለከት ህዳሴ አልቋል። ህዳሴን እናስመርቃለን። ህዳሴን ከመመረቁ በፊት ብንረብሽ ብለው የሚያስቡ ሰዎች አሉ። እናስመርቃለን። ስለዚ ኣባይ ግድብ ተወዲኡ እዩ፣ ክምረቕ እዩ። ቅድሚ መመረቕትኡ እንተንርብሽ ኢሎም ዝሓስቡ ሰባት ኣለዉ፣ ግን ነመርቖ ኢና። ህዳሴን እንዳይመረቅ ለማድረግ የሚያስችል ነገር አሁን የለም። ህዳሴ ንኸይምረቕ ዝገብር ነገር ዋላ ሓደ ነገር የለን ሕጂ ይብል ኣሎ። ለታችኛው ተፋሰስ ሀገራት ያለኝ መልእክት ህዳሴ ለሱዳን፣ ህዳሴ ለግብጽ በረከት ነው። በፍጹም ጉዳት አያመጣባቸውም። ስለዚ ህዳሴ ግድብ ዝመጽእ ክረምቲ ምስ ተወደአ እዩ ክምረቕ። ህዳሴ ግድብ ንሱዳን ከምኡውን ንግብጺ ከኣኒ በረከት እዩ፣ ዝጎድኦም ዋላ ሓደ ነገር የለን ይብል ኣሎ። በዚሁ አጋጣሚ ለግብጽ መንግስት፣ ለሱዳን መንግስት እንዲሁም ለተፋሰሱ ሀገራት መንግስታት በሙሉ መስከረም ህዳሴን ስናስመርቅ የደስታችን ተካፋይ እንዲሆኑ በተከበረው ምክር ቤት ፊት ግብዣ አቀርብላቸዋለሁ። ስለዚ ኣብ መወዳእታ ብመመረቕታ ናይ ኣባይ ግድብ ነዘን ናይ ኒል ሃገራት ሱዳን ከምኡውን ግብጺ ኣብዚ መመረቕታ እዚ ዕድመ ከም ዘቕረበለን ኣብዚ ፓርላማ ተዛሪቡ ነይሩ ማለት እዩ። ብወገን ግብጺ ናይ ግብጺ ማይ ብምቕናስ ናይ ኢትዮጵያ ልምዓት ንምምጻእ ዝግበር ጻዕሪ ኣይንቕበልን ክብል ናይ ግብጺ ማይን መስኖን ሚኒስተር ተዛሪቡ ኣሎ። ናይ ግብጺ ማይን መስኖን ሚኒስተር ቅድሚ ትማሊ ምስ ናይ ሃገሩ ሚኒስትሪ ጉዳያት ወጻኢ ንናይ ወጻኢ ሃገራት ኣምባሳደር ብምዃን ዝተመርጹ ሓድሽ መምርሒ ኣብ ዝህብሉ ዝነበሩ እዋን ግብጺ ናይ ኢትዮጵያ ግድብ ናይ ሓባር ጥቕሚ ንኽሕሉ ብናይ ታሕተዎት ሃገራት ጉድኣት ንኸይወርድን ሕጋዊ ስምምዕ ንምብጻሕ ፖለቲካዊ ድሌት እኳ እንተርኣየት ብወገን ኢትዮጵያ ግን ድሌት ከም ዘይብላ እዩ ገሊጹ ዘሎ። ፈለግ ኣባይ ዓለም ለኻዊ ናይ ሓባር ፈለግ እዩ፣ ይኹን እምበር ብኢትዮጵያ ዝግበር ግን ዓለም ለኻዊ ሕጊ ዝጻረር እዩ ብምባል ገሊጽዎ ኣሎ። ብኻልእ ወገን ናይ ቀዳማይ ሚኒስተር ዕድመ ናይ ምትላል ግብጃ እዩ ብምባል ናይ ሱዳን ዓለም ለኻዊ ናይ ማይ ኤክስፐርት ገሊጹ ኣሎ። ናይ ሱዳን ዓለም ለኻዊ ማይ ኤክስፐርት ኣብ መመረቕታ ኣባይ ግድብ ሱዳንን ግብጽን ንኽሳተፉ ዝቐረበ ዕድመ ናይ ምትላል እዩ ዝበለ እቲ ናይ ሱዳን ናይ ማይ ኤክስፐርት፣ እቲ ዕድመ ከም ዝተቐበልዎ እንተኾነ ግን ናይ ምትላል ስራሕ እዩ ብምባል ግብጽን ሱዳንን ንኸይታለሉ ኣጠንቂቑ ኣሎ። ኣብዚ ዕድመ ምስታፍ ንኢትዮጵያ ሕጋዊ ኣፍልጦ ምሃብ እዩ እውን ኢሉ ኣሎ። ስለዚ ጋይስ፣ ሎማዓንቲ ዝበልናዮ መደብ ዝመስል ነይሩ። ክሳብ ዝቕጽል መደብ ሰላም።